بقس انديا إذا صبق سوانا يدتاتنا مستر تفلت زلا حجي خا كودا دا زبالة كم ستري وزلهم سوا قش داوقشا واو زخونا نفاسقة نستفعل عليه بروجرام تمكت كله ناخلو نستفعل عليه كابز عبيك السابنا أسف هذا زخونا سوا قش كودا دا زبل كم ستري وزلهم بحساب كينا كنسر هنا نجمع أنت مالتي سلام أمل علم زلهم كبرات حوات سلام كتابين مساخم يخون نايلهم مع أنتي بحساب كينا نصرهم بقر كتفتوا تسفى ندا جبركو كرمنا عباليكن إذا محدش أصلهم لايك سابسكرايب كوم هندا جبركم نزمع على تاويحي زي زمت فيديوهات تخافلتي كتكونوا بخبر عجمكم إذا مساعد تسأنحكم كأم بلايك يومرو بتي بحلاوي سوانا نايزن ورجاتات وحلالو أدتاتنا نمعك مالتيو بتي كأ ناي سوانا جر كندي فيديوسك كل مالتي كان مجمرة خساب تسوي قدح مالتي مخنياتو اتسرح قليل زبالة أيكونني ناي سوانا جر أما فيديوهات توصيحو مالتي نزي ترديهم كازم هواتي لايك مقبار أيتم بقيكم بلايك جمرو إزي فيديو صحاف كومنت بزح يبلك كومنت تخيلكم اللي تسردوا تخليهم لايك مقبار جن جزي أيتوسدني يا مالتي سلازي انتا جيرو لخو بولي جير إذا عطنو زلخم إزي متأجئي ناي تأرشو مالتيو ناي جيسانا نتأجئ له مالتيو دقانها نايتي سوانا نلوصل لخماني بوغيرنا لومي قال عينة سخواني أو لي عرخي بالكم كمني عدنا خمسة نادتات ناس قبرو مالتي بولي إذا نزل له خمس أخمو حجين تاجيرم أبزي جيسو دخومن دجناها قوس لجيسني تتقيم زلخ مالتيو إتي جيسو فرق في لي تتقيم تي دخوم مالتيو إتي تايز بهالكا تقوس لجيسها 300 جرام زخون تتقيم اللحوم حجي أبزي انت يدالي اللحوم داوقشة ناي ترشم داوقشة فريز بلا داوقشة نركب كلنا بتعم صبايو مهنياتو تفيدن غينو حكم حصر كبلو لكم كفتني مالتيو معطان ود معطان ريخم تععبيلنا ودينا لنا حجها كنبولينا حجي ابزي انت كنغبرينا سواب ببزح مقد اندي سريح كبرات واتي ببزح صراي تدليهم عليكم سواب وعش تدليهم سلام حفتي مسرحنا زخيد ابا حصر زبل رينا زبلكن الو استفال لفتوش تاعتهم قال نايله معتها فلي زبلتي مالتيو حجي تخنغبرينا جزيون بزح مسرحنا قطع بزخونه مالتيو حجي تاغير يلهو لو سابيله يزي لو يسحجن 3 معاتي اتتجناون 3 معاتي بويس طراي غيريو مالتيو اب 3 معات حجي تمليسكم الله مليسه بولي غيرها حجي نتزال كل سوا كعادني تقجا سوا حساب نسنكت مالتيو كم في وزلهم او لي ابيل لهم فحام غيري هتن كبلع بزي أجرنا أنا كن آل كمالتيو حجي كبرات حواتي إزجابير أملاخنا عنا زخون أولا أمتي مسألنا محقوسينا مقصننا أبوتاتنا أدتاتنا كابزيرو تبقي سما يكونن يوم نعنا زخون أولا أمتي بير لنا زبلو أنا بزغرب عمتاتي خستو على الجميرة مخنياتو اتحما اتخفو نقر مسباز حفصني أولا أمتها نقرات خستو على الجميرة مالتي سلازي نعنا زخون أولا أمتي بير لنا إزيكا صبو غير سلازعاتن كو بولي غير هانن يبلالو صبو ግን ከ እንዳዓጠናዮ ክሳብ 6 ሰዓቱን እንዳዓጠናዮ ክንቅን ንኽእልና ብኸም ዝሰርሕዎ ቪዲዮውን ኣሎ ማለት እዩ እዚ ግን ናይ 3 እገር የዘለኹ ፎኩስ ዝበለ ኮነልና ኣብ 3 እድሱን ክቶ ዘለኹ እዚ ታይ ዝባል ማለት እዩ ምስራሕ ቢዚ ኢኻ ትኸውን ጥራይ ኣፍቲ ዓበይቲ በዓላት ካስ ደስ ይብለካ ናይ ባህላዊ ስዋና ክትገብር ከለኻ ማለት እዩ ብፍላይ ምዝ ሕጂ ዘለኹ ክብራት ሕዋተይ إذا قدامي تفوت واسكة نفس الكينة بقى ناي ترشمية سوا قعيش بقى ولا مسس كمزي حاج سوا ولا زي كون مسس زبالة سويلو خام جلس غني ولا يخون كومو كم زغا ما يجون قد كبر نزقابي يخون كل مسارح بإيدنا كله تايز بحالنا قاش هتكون كل خنبر دسيل كاب على خات قبر مالتي ستي إزلهم لا تسمعكم
كبرات حواتي أجي كم تريقوا وزلهم أيدون جيكمني أبزناي كجام بالون صوب جيري سنكت عبيلة جزء هبها أبزون جزء أحزوكمني مالتي الفيديو بستخ على متن حزر يبلو لهم مخنياتهم تايز باسل زخونا خمان بر 10 ግዜ ትውልዑ ንጽባሐይቱ ተኣልኩ ትጾምቆ ትረውሰስ ስለዝኾነ ቪድዮታት ምውላዕ እምበር ጉያ እናገበርኩ ክሪአኩም እንደገና ኣብዚ ኣጥራይ ኮናን ኢና ከነብላ ማለት እዩ እዚኣ ናይ ቢሳይ መስርሒት መጎጎይ ዕሪፋ እንድያ ብጣዕሚ እዚኣ ስትረቢሃን ንቀጫ ስዋ ማለት እዩ ሕጂ ታይ ይገብር ኣለኹ ኣፎርና ኸኣ በቲኣ ኣብቲ ኣይስንክታ መሊሳ ድርቅ ከኣኒ ኣፎርና ኸኣ እቱ የብሎ ማለት እዩ ክብራት ሕዋተይ ከምዚ ኣተገርና ኣይተደንገና 2-3 ቅጫ ስንክተ ቢልና ማለት እዩ ብሓፈሻ ካብ ለማዓንቲ ክሳብ ናይ ፋሲካታት ዘሎ ንኣውደ ዓመታት ዝምልከት ኣዝዩ ጽቡቕ ዝኾነ ቪድዮታት ተሰሪሑ ተራእይ ዘይፈልጥ ደኽብለክን የዳልወልክን ኣለኹ እየ ማለት እዩ ብሓንሳብ ከይና ብዙሓት ንኣሽኾለኽን ወሓላሉ ታይ ዝበሃል ሰያበይ ትጸውዕ ደባም ጸውዕ ዝበሃል ኣሎ ክብራት ሕዋተይ ብዙሓት ኣለኽና ኣሹ ብዙሓት ኣለኽን ደታትና ብዙሕ ተመክሮ ዘለክን ከ ኣብዚ እትኹን ገብሮ ዘለና ኸኣኒ ሸር እንዳተባሃልና ንሕድሕድና እንዳተምሃርና እግዚአብሔር ኣምላኽ ምስ ወዓል ጥራይ ዘለና እምበር ንኹላትና ናይ ዝተፈላለዩ ጸጋ ኣለና ማለት ናይ ዝተፈላለዩ እዚ ናይ ፀሑደ ናይ ስዋር ናይ ገለ ዘይኮን ናይ ኩሉ እዩ እቲ ዘለና ጸጋ ኸኣ ንዘይፈልጥ ሓውና ክነካፍል ይግባኣና ሰንኪተን ኩሉ ኸኣ ከደድ ዝበለ ገይረ ተመሊሰኩም ኣለኹም ሕጂ ጽብቕቲ ኣቢላትና ላ ተዓጢናትና ዝሕሊላ ጸኒሓ ኣብዚ ሕጂ ክንኣልኩ ኢና ጎይሰና ከምዚ ትርእይዎ ዘለኹም እንታይ ዝበሃል ኮይኑ ሳልስቲ ተጠጅኡ ቆኒሎ ኖርማል ብዘይ ብቁሊ 5-6 መዓት እውን ቆኒን ኸድና ጸገም የብሉን እዩ ብቁሊ ሕጂ በዛ ፍንጃል ንስ በለትያታ ፍንጃል ከማን በኣገር ኣለኹ ሕጂ ክንኣልኩ ኢና ብውዕ ዘሎ እቲ ጎማውን ከም ዘለኩም ዓጣጢና ያጸኒሕና እቲ ቅጫና እውን በቃ ውዕ ዘሎ ክገርመኩም ሕጂ ታይና ክንገብር ኣብዚ ከትከት ዝበለ ዝሑል ማይ ዘይኮነ ኖርማል ከምዚ ሙቕ ዝበለ ጌርና ንጽባሐይቱ እታ አንድ ሚስጥር ኣብዚ እያ ዘላ ኣነሲ ከምዘን ወረጃታት ተደታት እንታይ እዩ እዚ ናይ ስደት ስዋት ከምኡ ዘይመጸልካ ገለ እንደ ዝብል ግን ቀስ በቀሲኻ ትባላሓተሉ ቀስ በቀሲኻ እንዳሓተትካ ካብ ደታትካ ካብ ዓበይቲ ሕዋትካ እንዳፈለጥካ እንዳወስኽካሉ እንትሞያኻ ትኸይድ ማለት እዩ ምክንያቱ ሰላመይ መኽበሪት ባህላ እንዳወልኩም ሲ ተጠጊዕ ክሰርሕ ኣለኒ ክብራት ሕዋተይ ሓላፍነትኩም ብጣዕሚ ኢኹም ተሰክሙኒ ዘለኹም ማለት እዩ ሕጂ ኣብዚ እንታይ ገይረ ኣለኹም ዳጉሻ ፍርቂ ኪሎ ምሸላ ፍርቂ ኪሎ ኣዳልየ ኣለኹ ኣብዚ ሕጂ እንታይ ክንሰርሕ ኢና መሲልኩም እቲ ቀንዲ ገፍ ዘብለለን ደታትና ኮዳዕ ዘብለለን ስዋ ገብራ ከለዋ ማለት እዩ እዚ እንታይ ዝበሃል ሞሶሶ ዝበሃል ሶሪ እንታይ ተጋጊ ኮይና ኸኣ ንገራኒ ኢኽን ኣርማን ማለት እዩ ሞሶሶ ይበሃል ግምል ብግምል ጌርና ሰሪሕና ኣለና ኢና ብስነ ስርዓት ማለት እዩ እሱ ብዱቃ ተዳለወ ዱቃ ፈሊናሉ ስዋ ጉዕሽ ጌርና ብስነ ስርዓት ስራሕዎ ኣለዎ ብግምል ማለት እዩ ግምል ከምዚ ኣይኮነን እዚ ግን ሞሶሶ ዝበሃል ክብራት ሕዋተይ ሕጂ ብሓንሳብ የገይር ዘሎ ሓደ ኪሎ ምክንያቱ ንእሽተይ ኣይኮነንቲ ከም ትርእይዎ ዘለኹም ዝመቆለና ማለት እዩ ኣብኡ ጌርና ሕጂ ኣብዚኣ ንዓኹም ብዙሕ ግዜ ኣይሕዘኩምን ስለዝኾንክ እምበር ብስነ ስርዓት ኢና ኣብዚኣ ክንብላ ዘለና ማለት እዩ ክንግምላ ዘለና ሓውና እንዳገበርና ብስነ ስርዓት ማለሲ ኣብቲ ልክ ከምዚ ቅጫ ጌርና ብሸብሲልናዮ በኩዑ ዝቐነየ ጌርና ኣለና ኣብዚኣ ኸኣ በቃ ክትበስል ኣለዋ መኽደና ኸኣ ክገብረላ እየ በዓል ዓባየይ ዝከረና ቆልዑት ከይድና እግዚአብሔር ኣምላኽ መንግስተ ሰማይ ዋርሰለይ በዚህ ዝዓባየ ማዕረይ ዝክር ከብላ እውነት ወረጃ ወሓለ ለዋህ ለጋስ በቃ ብጣዕሚ ሰብ ዝምስክረላ ዓባይ ማለት እዩ ናይ ኣዴ እኳ ኣይርከብኩላን እንዴ ናይ ኣቦይ ክልትየን ወሓላልየን ብጣዕሚ እየን በቃ እንታይ እሞ ፍሉጣት እየን ዓባያተተይ ክልትየን ማለት እዩ ንዓባይ የግናር ኪበላ ኣነ ብጣዕሚ ከምዚ ስቂልካ ጋሻ ተቐባሊት ንገዛ ግዜ ይብሎም ተባሂሉሲ ኣብ ጎደና ከምዚ ቀብርታት ገለ ኮን ኩሉ ኣብ ጎደና ወፂኻ
دقيمة وعلم تأمين وعلم إلى نجودنا واسي عد ستة أزلو زبل عزلو بونت بتعمي كبرات واتي حجي كم زي جرخت تقبر كلها يذكرني مالتيو بونت كبرات واتي بتعمي ندحريت ملسيلة حجي كم تري وزلهم دخودنكم كي حارن دعاتهم صبق جيري هذا فرق ساعات سخون أبسل بيلي اللهم مالتيو حجي تاينا هنقبر زي كا تبالالي إلنا حادير لفير كم تري وزلهم مالتيو آلخنايو قطري حجي نوال حاد صقم يبن مشات آلخنايو نو قطر آلخنايو شجر يبولنيو ازي حجي نصبحيتينا نصبحيتي تبالالي علو كم تري وزلهم غيرناها حجي زوح لا يكون زلو وعي زلو الريحه وعي زكونسي كينصلناها بقى مو زبل يزلو يركا سبل زبلك يزلو حجنا بكون اتوينا بسنا ساعات كم زبسله كن تري ولهم يهم مالتي أبزي أزلة تامستر كودا على راغشاتات كبر مسبر كلام زي غيرك قال عينت سخونه سوا زخونه لنا مالتيو كبرات فاتي مچم زي بزح غزي توسدني مسرح እንዳበልክ ስራሕ እንዳሰርሑ እነ ونሰርሖ ዘለኹ ማለት እዩ ብዙሕ ከምቲ ግዜ ዝወስድ ሳይኮንኩን ሰሪሕ ያዘለኹ ክብራት ዋተይ ክልተ ሰለስተ ቅጫ ሰውስና ብጣዕሚ ናይ ባህላዊ ነገር ናይ ዓዶም ብጣዕሚ መሃረር ዝብሉ አምናይ አውዳ አመታት ኮን ከለኻ ታይሙ ምሸትልና ንጉሄልና ጣጣ ከተ ቅጫ ሰስተ ቅጫ ዋላ ከምዚ ግዜ ይወስድ ተልክናኻ ከምቲ ግዜ ዘይወስድ ገይረ ዝሰርሕዎ ማለት እዩ ሜሊስ ሕጂ ንጽባሕይቱ ከዓ ተባላሊዕ ምስ ሓደረ ክንጾም ቆይና ሕጂ ከም ትሪእዎ ዘለኹም ከጽብቕ መዓት ኮይኑ ፉፍ ኢሉ ማለት እዩ በሲል አቢልና ለፈሊሕልና ኣሎ ሕጂ ክንጾም ኢና በዛ ባህላዊ መኽባዓቲና ኣለትኩም ኣብዚ ኣግብር ረቢልና ዱቅ ከኣኽነብላ ኢና ማለት እዩ ንእግር መገድና ከዓ እንዳሰተና ከዓ ዙቅ ቀቢልና ማይ ዘይነጠቦ ሽሽ ግደፍ ግድጋደፍ ዝባል ነዚዩ ዳጉሻ ፀሚቐ ነደታት ክብራት ሕዋቲ ካብቲ ዱቋሰት የንሰት ዳርጋ ናብ መኻድ ገጻ ምስ ኮነ ሽሽ ግደፍ ግንጋደፍ እንዳበላ ማይ እንዳወሰኻ መሓዙት ኮይነን ማለት እዩ መቸም ትክክል መዓዛ ዘይትገብረን ዘይትሰርሖ ነገር የለን እንዲ ከም ትሪእዎ ዘለኹም ጽሙቕ ኣቢልና ከምዚ ኣጌርና ጸማሚቕና ኣብዚ ሕጂ ከነብሉ ኢና ካልኣይ ከዓ እንደግሞ ኢና ንሱ ማለት እዩ ከምዚ ማይ ቅራር ዓይነት ዝኾነልና ከምኡ ኢለ ከቢልና የብፍላይ ሕድርታ ኢልና ሕስ የቢልና ጽቡቕ ይባላዓልና ማለት እዩ ጽቡቕ ዝኾነልና ሕጽብጽብ ኣቢልና ማይ ዝኣኽለ ግብር ኣቢልና እሱ ተኣሊኹ ሓዲሩ ንጽባሕይቱ ማይ ቅራር ከም ማይ ቅራር ዓይነት ንገብሩ ኢና ማለት እዩ እዚ ከዓ ሓፊስ እዩ ዘሎ እንጂ ካብዚያ ቅድሚ ዝኣገረ ጋዕደ ተብለየለኻን ካብዛ ሓዳሽ ስዋ ክብራት ሕዋተይ ስተይ ንቀደም በልዳወልኬ እግዚአብሔር ዝባርኸው ምስ ፍቅርን ሁሉ እኹል እዩ ዘም ሕዋተይ ከምዚ ኣግብር ኣቢልና ሕጂ ንጽባሕይታ ኣውደ ዓመት ምስ ኮነ ከዓ ተፈላልዩ ጽቡቕ ኮይኑ ሓዲሩ እንታይ ተሪፋ ጥራይ እዚኣ ቁኖ ናይ ባህላዊና ተሪፋ እምበር ክዳና ናይ ባህልና ጌርና ወርቅና ጌርና ሸነነነን ቁኖ ግን ግዜ ምስራሕ ግዜ ስለ ዘይረኸብኩ ኣይተቆነንኩን ማለት እዩ ክብራት ሕዋተይ ኩሉ መሊአ ይመልአልካኒ እምበር ንዚ ባህላዊ ቁነና ከመይ ማዕረገልና ነይሩ ብዝኾነ እዚ ምዕሩግ ልብስና ንባዕሉ ኣመዕርግ ይዘብለካ ማለት እዩ ከምዛ ትሪእዋ ዘለኹም ከዓ ስዋ ጉዕሽና ብሓንሳብ ከይና ዘደላናዮ ንዚ ይመስል ኣዝዩ ጽቡቕ ዝኾነ ስዋ ብሓንሳብ ከይና ሰሪሕና ማለት እዩ ላይክ ምግባር ግን ኣይትረስዑ ኢኹም ዘም ሕዋተይ መዓረይ ላይክ ፍሪኡ ኣይክፈለኒ እዚ ከዓ ኒሕ ሓቡ ሒዝና ከዓ እዚ ናይ ባህላዊ ስዋና እንተተመርዓና ብኡ ምንምርዕ እንተተጠመቕና ብኡ ዝተፈላለየ ውራያትና ዝግበረሉ ማለት እዩ ባርኾ ኢልና ኢና ክብራት ሕዋተይ ብጣዕሚ ጽቡቕ ኣባኹም ከይበፅሐ ሚኢትኻ ሚኢት እየ ዝህቦ ኣነ መቸም ክብራት ሕዋተይ ንስኹም ከዓ ተቐብለ ኣቢልኩም ከዓ ሚኢትኻ ሚኢት ትህቦ ብዝኾነ ናይ ሎማዓንቲ መደበይ ኣብዚ ከዓ ኣኽልን እዩ ጀሚረ ክሳብ ዝውድእ ዝተኸታተልኩምኒ ካብ ልቤ ዘመስግነኩም ንጽባሕ ብኻልእ ቪድዮ ክሳብ ዝምለሰኩም ሰላምን ጥዕናን ኣበቡ ዘለኹም ሰሰናይ